ሽግ ንህዝቢ ኤርትራ ሕድሪ ናይቶም ናጽነት ኣብ ምርግጋጽን ምውሓስን በጃ ዝሓለፉ ሰማእታት ከተግብርን መብጽዑ ከሐድስን እተዘኻኽር እያ። ስለ ዝኾነ ድማ ምጅማር መደባት ጽምብል ብሩራዊ ኢዮቤልዩ ናጽነት እተበስር ሽግ ናጽነት ሎሚ ካብ ናቕፋ ተበጊሳ ኣላ። ካብ ናቕፋ ምብጋሳ እውን ርእሱ ዝኸኣለ መልእኽቲ ኣለዎ። ነቲ ጽምብል ዝተኸታተለ ወኪል ኤሪና ዮሱፍ እድሪስ ንዘዳለዎ ጸብጻብ ገብረመስቀል ገብረእግዚኣብሄር ከቕርቦ እዩ። ምጅማር መደባት ጽምብል ብሩራዊ ኢዮቤልዩ ናጽነት እተበስር ሽግ ናጽነት ሎሚ 15 ጥሪ ካብታ ርእሰ ከተማ ሓርነታዊ ቃልስናን ምልክት ጽንዓትናን ዝኾነት ታሪኻዊት ከተማ ናቕፋ ነቒላ። ነታ ብፍሉይ ጽምብል ዝተበገሰት ሽግ ኣዘዝቲ ሰራዊት፣ ሓለፍቲ ምምሕዳር ዞባ ሰሜናዊ ቀይሕ ባሕሪ፣ ዓበይቲ ዓድን መራሕቲ ሃይማኖትን ኣብ ዝተረኽብሉ፣ ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሑመድ ካሪካረ እዩ ወሊዑ ኣበጊስዋ። ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ጽጌረዳ ወልደገርጊስ ኣብ ዘስምዐቶ ቃል፣ እታ ሽግ ኣብ ዝሓለፉ 25 ዓመታት ከም ህዝብን ሃገርን ንትግባረ ሕድሪ ሰማእታትናን መብጽዓናን ክንመዝን እተዘኻኽር ምዃና ኣገንዚባ። ሽግ ናጽነት ሽዱሽቲኤን ዞባታት ሃገርና እናተቐባበላ ናይ ልዕሊ 3000 ኪሎ ሜተር ጉዕዞ ድሕሪ ምክያድ፣ 24 ጉንበት ከተማ ኣስመራ ብምእታው፣ ብደረጃ ሃገር ንወግዓዊ ጽምብል ኣብ ዝተዳለወ ቦታ ክትከል ምዃና ተፈሊጡ ኣሎ። እዚ ከምዚ ኢሉ እንከሎ፣ ብሩራዊ ኢዮቤልዩ ናጽነት ርብዒ ዘበን ኣብ መኸተን ልምዓትን ኣብ ትሕቲ ዝብል ቴማ ብዝማዕረገ ኣገባብ ንምጽምባሉ፣ ኣብ ውሽጥን ወጻእን ብልዑል ተሳትፎ ዜጋታት ሰፊሕ ምድላዋት ይግበር ከም ዘሎ ኣቦ ወንበር ሃገራዊ ኣወሃሃዲ ሽማግለ በዓላት ኣምባሳደር ዘመደ ተኽለ ሓቢሩ። ብ14 ጥሪ ንመራኸቢ ብዙሃን ሃገርና ኣብ ዝሃቦ ጋዜጣዊ መግለጺ ኣምባሳደር ዘመደ፣ እቲ ዝግበር ዘሎ ምድላዋት ካብቲ ናይ ቅድሚ ሕጂ ዝሰፍሐ ኮይኑ፣ ሸውዓተ ቀንዲ ዓበይቲ መደባት፣ ማለት ባህላዊ ምርኢት፣ ሲምፖዝዩም፣ ስፖርታዊ ግጥማት፣ ወተሃደራዊ ሰልፊ፣ ካርኒቫል፣ ናብ ቆልዑ ዘተኮረ ምድላዋት፣ ከምኡውን ድሮ ዝተበገሰ ጉዕዞ ሽግ ናጽነት ከም ዘጠቓልል በሪሁ ኣሎ። ብሩራዊ ኢዮቤልዩ መበል 25 ናጽነት ኤርትራ ንምጽምባል፣ ካብቲ ናይ ቅድሚ ሕጂ ዝነበረ ብዝበለጸ ኮይኑ፣ ናይ ኩሉ እኩብ ከርኢ ብዝኽእል፣ ኣብዚ ውሽጢ 25 ዓመታት ርብዒ ዘመን ዝተገብረ ከንጸባርቕ ብዝኽእል ኣገባባት እዩ ዝስርሓሉ ዘሎ። ሕጂ ነዚ ብዝሓየለ መገድን ብዝዓበየ ቁጽርን ብዝበለጸ ምቅርራባትን ብዝበለጸ ዕጥቅን ንኽቐርብ እቲ ምድላዋት ዝግበር ዘሎ። ብዙሓት ኣካላት ሓቒፉ፣ ኮሚተታትን ንኡሳን ኮሚተታትን ወዘተ ዘለውዎ ናይ ቲያትር፣ ኮንሰርት፣ ድራማ፣ ናይ ጎደና ምርኢታት፣ ሲምፖዝዩም ካብ ቅድሚ ናይቲ መዓልቲ ናጽነት ጀሚሩ ክሳብ ድሕሪ ናጽነት እውን ክኸይድ ዝኽእል እዩ። ምኽንያቱ 2016 ናይ ኢዮቤልዩ ዓመት ኢልና ኢና ክንሕዞ ማለት እዩ። ስለዚ እቲ በዓል ኢዮቤልዩ ዳርጋ ካብ ዕለት 15 ናይ ጥሪ ተጀሚሩ ብኻልእ መደባት እናተሰነየን እናተሓወሶን ክኸይድ እዩ ማለት እዩ። ስለዚ እቲ ጽምብል ተጀሚሩ ኣሎ ክብል እኽእል። ኣምባሳደር ዘመደ ስዒቡ፣ ኣብቲ ብደረጃ ሃገር ኣብ ኣስመራ ዝካየድ ኣካል ናይቲ ጽምብል ዝኾነ ካርኒቫል፣ ኣብ ነፍሲ ወከፍ ክፍለ ዓለም ዝነብሩ ዜጋታት ዝውክሉ ኣስታት 350 ሰባት ብውዱብ መልክዕ ክሳተፉ ምዃኖም ሓቢሩ። ብተወሳኺ፣ ካብ ወጻኢ ዝመጹ ኣሽሓት ዜጋታት ኣብ ኤክስፖ ባዕሎም ዝከታተልዎን ዝቆጻጸርዎን ንጥፈታቶም ዘንጸባርቕ ዳሳት ክትከል ምዃኑ፣ ኣብ እዋን ብረታዊ ተጋድሎ ኣዕሩኽ ኤርትራ ዝነበሩ ወጻእተኛታት ተኻፈልቲ ናይዚ ዓብዪ ሃገራዊ ጽምብል ክኾኑ ክዕደሙ ምዃኖም ገሊጹ። ዓበይቲ ዳሳት ኣብ ኤክስፖ ክግበር እዩ። ነፍሲ ወከፍ ዳስ ከኣ እቲ ናይ ከባቢ ኤውሮጳ ዝበልናዮ ዳስ፣ ኤውሮጳ ብዘቑሞ ሽማግለ ነቲ ዳስ ከም ዝኽእሎ ገይሩ ከጸብቖን ከመሓድሮን እቲ ሓላፍነት ተዋሂብዎ ኣሎ ማለት እዩ። ቅድሚ ሕጂ ብዙሓት ኣብ ቃልሲ ወይ ድማ ኣብ ብረታዊ ቃልሲ ዝሓገዙና ወጻእተኛታት ኣለዉ። ንተኻፈልቲ ናይዚ ኢዮቤልዩ ንኽኾኑ ምሳና ኮይኖም እዚ ናይ 25 ኢዮቤልዩ ክጽምብልዎ፣ እዚ እውን ከም ሓደ መምርሒ ሰዲድና ኣለና ማለት እዩ። ጽምብል ብሩራዊ ኢዮቤልዩ ናጽነት ኣብ ዝተፈላለየ ከባቢታት ሃገርን ኤርትራውያን ኣብ ዘለውወን ሃገራትን ብድምቀት ክጽምብልዎ ሰፊሕ ምሽብሻብ ይግበር ከም ዘሎ ተፈሊጡ። ኣብ ዞባ ማእከል ንኡስ ዞባ በሪኽ ክካየድ ዝጸንሐ መደብ ምጥፋእ መሃይምነት 88 ሚእታዊት ዕዉት ምንባሩ ብ14 ጥሪ ኣብቲ ዞባ ኣብ ዝተኻየደ ኣኼባ ተገሊጹ። ሓላፊ ጨንፈር ሚኒስትሪ ትምህርቲ ኣብቲ ንኡስ ዞባ መምህር ኣብርሃለይ ኣረፋይነ፣ እቶም 12 ሚእታዊት ካብ ተሳተፍቲ ናይቲ መደብ ብዝተፈላለየ ምኽንያት ዘቋረጹ ምዃኖም ጠቒሱ፣ እዚ ኣሃዝ እዚ ነቲ ብሃገር ደረጃ ክብጻሕ ዝተወጠነ 85 ሚእታዊት ሸቶ ብ3 ሚእታዊት ምሕላፉ፣ ሳላ ውሁድ ስራሕ ምምሕዳር ናይቲ ንኡስ ዞባን ኣባላት ጨንፈር ሚኒስትሪ ትምህርትን ከም ዝኾነ ሓቢሩ። ምጥፋእ መሃይምነት ኣንቢብካን ጽሒፍካን ናይ ምኽኣል መበገሲ እምበር ናይ መወዳእታ ዕላማ ከም ዘይኮነ ዝጠቐሰ ኣብ ጨንፈር ትምህርቲ ዞባ ሓላፊ መሰረት ትምህርቲ መምህር መስፍን ወልደስላሴ ብወገኑ፣ ምጥፋእ መሃይምነት ዕቱብን ቀጻልን ክትትል ዘድልዮ ምዃኑ ብምዝኽኻር፣ ናይ ትምህርቲ ዕድል ዘይረኸቡ ቆልዑን ዓበይትን ከይህልዉ ግቡእ ዳህሳስ ክግበር ተላብዩ። ኣመሓዳሪት ናይቲ ንኡስ ዞባ ወይዘሮ ልኡል ኣስራትን ሓላፊ ምምሕዳርን ፋይናንስን ናይቲ ንኡስ ዞባ ኣቶ ተወልደ ኣይነኣለምን ድማ፣ ኣብ መደብ ምጥፋእ መሃይምነት ተራ ኣመሓደርቲ ከባብን ኣነባበርቲ ዓድን ውጽኢታዊ ምንባሩ ብምግላጽ፣ ኣብ ሸሞንተ ከባቢታት ተኣታትዩ ዘሎ ኣብያተ ንባብ ናብ ካልኦት ክቕጽል ተማሕጺኖም። ማሕበር ሓርበኛታት ስንኩላን ኲናት ኤርትራ ጨንፈር ዞባ ደቡብ ኣብ ሽወደን ምስ ዝነጥፉ ኣባላቱን ጨንፈር ሃማደን ብምትሕብባር ኣብ ንኡስ ዞባ ደቀምሓረን ዝርከቡ 17 ስንኩላን ተሰሓብቲ ሰረገላታት ብሓገዝ ሂቡ። እቲ ኣስታት 1.3 ሚልዮን ናቕፋ ዝግመት ሓገዝ ንስንኩላን ናይ ሽቕለት ዕድል ፈጢርካ መነባብሮኦም ንኸመሓይሹ ዝዓለመ ምዃኑ ሓላፊ እቲ ጨንፈር ኣቶ ተስፋልደት መንግስቱ ብ11 ጥሪ ኣብ ዝተኻየደ ናይ ምርኽኻብ ስነ ስርዓት ገሊጹ። ማሕበር ንኣባላቱ ዝተፈላለየ ሓገዛትን ሙያዊ ስልጠናታትን ክህብ ከም ዝጸንሐ ዝጠቐሰ ኣቶ ተስፋልደት፣ ነዞም ናይ ሰረገላታት ሓገዝ ዝተገብረሎም እውን ኣብ ኣጠቓቕማን ኣተሓሕዛን እኹል ኣፍልጦ ንኽህልዎም ተመሳሳሊ ስልጠና ከም እተዋህበ ሓቢሩ። ኣቦ ወንበር ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ መምህር ገብረብርሃን እያሱ ብወገኑ፣ መንግስቲ ነቲ ወጻኢታቱ እናዛየደ ዝመጽእ ዘሎ ንኹሉ ማሕበራውን ቁጠባውን ጉዳያት ስንኩላን ዝምልከት መደባት ብኣንክሮ ይዓየሉ ከም ዘሎ ገሊጹ። ተጠቀምቲ ናይቲ ሓገዝ ኣብ ዝሃብዎ ርእይቶ፣ ረኺቦሞ ብዘለዉ ዕድላት ኣታዊታቶም ንምዕባይ ኣበርቲዖም ክሰርሑ ምዃኖም ብምርግጋጽ፣ ካብ ተጸባይነት ተገላጊሎም ኣፍረይቲ ንክኾኑ ማሕበር ንዘካይዶ ዘሎ ጻዕሪ ኣመስጊኖም። ኣብ መወዳእታ፣ ኣመሓዳሪ ንኡስ ዞባ ደቀምሓረ ኣቶ ስዩም ገብረየሱስ ኣብ ዘስምዖ ቃል፣ ንስንኩላን ምሕጋዝ ንመንግስትን ኣብ ወጻኢ ዝቕመጥ ዜጋታትን ጥራይ ዝግደፍ ዕማም ከም ዘይኮነ ብምግንዛብ፣ ኩሉ ዜጋ ዓቕሙ ዘፍቅዶ ተበግሶታት ክወስድ ኣዘኻኺሩ። ኣብ ምምሕዳር ከባቢ ወለታ ኣባርቕ ንኡስ ዞባ ኣቑርደት ብህቦብላ ዓንያ ካብ ኣገልግሎት ወጻኢ ኮይና ዝጸንሐት መባእታ ቤት ትምህርቲ ሹሃዳእ ምሉእ ጽገና ተገይርላ። ብ12 ጥሪ ኣብ ዝተኻየደ ስነ ስርዓት፣ ሓላፊ ጨንፈር ሚኒስትሪ ትምህርቲ ኣብ ንኡስ ዞባ ኣቑርደት መምህር ዓብደላ ዑመር ካራም፣ እታ ቤት ትምህርቲ ኣብ ክራማት 2006 ብህቦብላ ዚንጎታታ ተቐንጢጡ መናድቓ ምስ ፈረሰ፣ ተማሃሮ ኣብ ዳስ ክመሃሩ ከም ዝጸንሑ ብምጥቃስ፣ ብምትሕብባር ሚኒስትሪ ትምህርትን ነበርትን ከም ዝተጸገነት ሓቢሮም። ሚኒስተር ትምህርቲ ኣቶ ሰመረ ርእሶም ድማ፣ ትምህርቲ መሰረት ምዕባለ ብምዃኑ፣ መንግስቲ ካብ ቀንዲ መደባቱ ገይሩ ዝዓበየ ባጀት መደብ ይሰርሓሉ ከም ዘሎ ጠቒሱ፣ ህዝቢ ንረብሓ ትምህርቲ ብግቡእ ብምግንዛብ ንዝገብሮ ምሕጋዝን ምድጋፍን ሞጊሱ። ኣካያዲ ስራሕ ንኡስ ዞባ ኣቑርደት ኣቶ እስማዒል ዓብደላ ብግዲኡ፣ ኣብ 15 ምምሕዳራት ከባቢ ንኡስ ዞባ ኣቑርደት ተዋዲደን ዘለዋ ኣብያተ ትምህርቲ፣ ንስሩዕ ኣካዳሚያዊ ትምህርቲ፣ ምጥፋእ መሃይምነትን ትምህርትን ዓበይትን የገልግላ ከም ዘለዋ ብምሕባር፣ ምምሕዳር ኣብ መደባቱ ቀዳምነት ንትምህርቲ ሂቡ ክሰርሕ ምዃኑ ኣረጋጊጹ። ካብ ኣቑርደት ንሸነኽ ምዕራብ 7 ኪሎ ሜተር ርሒቓ ኣብ ትርከብ ምምሕዳር ከባቢ ወለታ ኣባርቕ ዝተደኮነት መባእታ ቤት ትምህርቲ ሹሃዳእ፣ ሽዱሽተ መምሃሪ ክፍልታት፣ ቤት ጽሕፈት መምሃራን፣ መኽዘንን ሽዱሽተ መንበሪ መምሃራንን ዘጠቓለለት እያ።